ሃይ ደቂ ነጋውስ ገለ መፂስ ዓፂኒ ተቆሪፁ። ኤኒዌይ፣ ሃይ ደቂ ነጋውስ፣ ከመይ ኣለኹም? ኣዜቤ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ከዓኒ ናይ ንኢሳያስ ኣነ ንምንታይ ወዲ መድሂን በራድ ኢለዮ ክዛረብ መፅየ። ምክንያቱ ብዙሓት ሰባት ከምኡ ትበልዮ ስለ ዝብሉኒ፣ ግን ኣነ መበልየይ ስለ ዘለኒ ኢለ። ደቂ ነጋውስ እፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ግበርዎ፣ ኮመንት ግበርዎ። ሶሪ ጠፊአኩም ቅንየ፣ ቢዚ ስለ ዝነበርኩ። እዚ ካብ ዝፀሓፍ ፀኒሑ ኣሎ። ተዘኪረየ ንእሽተይ ሰንከልከል ተደኣ ኢለ ንእሽተይ ምስታይ ክዓቕሊ ግበሩ ምሳይ ጅምር እየ። ኦኬ፣ ንምንታይ ንወዲ መድሂን በራድ ወዲ መድሂን በራድ ኢለዮ? ኣነ ዋላ ሓንቲ ፅልኢ የብለይን፣ ኣብቲ ናተይ ዓለም ፅልኢ የለን። ግን እቲ ክበሃል ዘሎ እቲ መሬት ጌም እዩ ምሽ ኢሎ፣ ኢትስ ጌም። ኣነ ከዓ ይፃወት ኣለኹ እቲ ጌም ማለት እዩ። ኦኬ፣ ኣብ ገድሊ ኤርትራ ኣነ ዝመስለኒ ንምንታይ ሲ ክንድቲ ደኽብሮ ዝነበርኩ፣ ካብ ዓይነይ ክንድቲ ደኽብሮ ዝነበርኩ፣ ድፈትዎ ዝነበርኩ መራሒ እዩ፣ ሶኮል መራሒ ኢለ ዝሓስቦ ዝነበርኩ ክንድኡ እዩ ጎዲሉ ዘሎ ኣብ ዓይነይ። ንምንታይ ከዓኒ ንእሽተይ ኣነ ክዛረብ እየ ሎማዓንቲ። ደቂ ነጋውስ ይፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ። ኦኬ፣ ገድሊ ኤርትራ ብዙሕ ምፍሕፋሕ ኣብ ውሽጢ ገድሊ ኤርትራ ብዙሕ ምፍሕፋሕ ኣትዩ፣ ኣብ ደቀባት ብዙሕ ዘይምቅስሳን ምፍሕፋሕ ኣእትዩ። ኦኬ፣ ከም ዝተፋናኑ ገይርዎም። እዚ ጠባያት እዚ ኣነ ንዑ ብዙሕ ግዜ ገሊፀዮ እየ። እዚ ጠባይ እዚ ከዓኒ ይርከብ እዩ፣ ኣብ ምሕዝነት ይርከብ፣ ኣብ ጉሩቦ ይርከብ፣ ኣብ ደቅኻ ይርከብ፣ ኣብ ኣሕዋትካ ይርከብ፣ ኣብ ኣዝማድ ከምኡ ነገራት ዝገብሩ ሰባት ኣለዉ። ገለገለ ሰባት ከዓኒ ንወለዶታት ከምኡታት ዓይነት ክእለት ዘለዎም ኣለዉ። ገሊኦም ከዓኒ ዝምህርዎም ኣለዉ ከዓ ከምኡ ክገብሩ። ምክንያቱ ኤርትራውያን ፍልይ ዝበሉ ሰባት ኢሎም ኣነ ድዛረበ ደቀባት ኣነ ዛረበ። ስለዚ ንዓታቶም ዋላ ሓንቲ ከተንበርክኾም ኣይትኽእልን ኢኻ። ኣብ ውሽጢ ኣቲኻ ወይ ምስኦም ተዋሊድካ ወይ እቲ ዘፍረይዎ ውሽጢ ኮንካ ኣፍርኸልኩም ኣለኹ እንዳበልካ ዲስትሮይ ከተብርሰሎም እዩ ድከኣል። ተፀኒዑ በቶም ፈላጣት እዩ ከይዱ ኢለ እየ ኣነ ዝኣምን። ብዙሕ መስረጃታት ከዓ፣ መስረጃታት ድዩ ዝብሉ ረፈረንስ ከዓ ኣሎ። ኦኬ፣ ምስ ኩሎም ጎረባብቲ ውግእ ፈጢሩ ዕድሚኡ ከናውሕ ማታን፣ ውግእ ባድመ ከዓኒ ናይ ዶብ ምስሕሓብ ኣይኮነን ኢሉና። ብዙሕ ሰብ ጠፊኡ ኣብ ናይ ባድመ ምሽ፣ ብዙሕ ሰብ ጠፊኡ፣ ግን እሱ ይገድሾን ኣይከሰርናን ዝበለሉ ግዜም ኣሎ፣ ትፈልጡ ኢኹም። ብዝኾነ ኦኬ፣ G15 ኦኬ፣ ኣሕሊፎም ሂቦም፣ ኣሕሊፎም ክቡ ንኤርትራ ንኢትዮጵያ ኢሉ ኣሲርዎም። ኦኬ፣ ኣሲርዎም። ኦኬ፣ እሱ ግን ንሕና ምስ ኢትዮጵያ ሕጂ ከመይ ከም ዘሎ እቲ ነገራት ክንፈልጥ ክንክእል ኣለና፣ ብምንታይ ይፃወተልና ከም ዘሎ። ኣነ ዝዛረቦ ዘለኹ ነቶም ደቀባት፣ ምክንያቱ እሳቶም ስለ ዝኾኑ ዝጥፍኡ ዘለዉ። ኣነ ዋላ ሓንቲ ክገብር ኣይኽእልን ይኸውን ብጀካ ንሰብ ጥራሕ ኣዌርነስ ክህብ። ኦኬ፣ ግን ሓደ መዓልቲ ዝገብሩ ክመፁ እዮም። ኦኬ፣ ከም ግቡኦም ከም ዝወስዱ ከዓ ኣነ ብዙሕ ብዙሕ እምነት ኣለኒ ኣብ ኤርትራውያን። እንተዘየሎ ወፂ ከምዚ ኢለ ኣይምስተዛረብኩን ነይረ። ብዝኾነ G15 ይነጊረኩም እየ። ንሱ እዩ ኣሕሊፉ ዝሃባ፣ እሱ እዩ ክኣቱ ዝግብኦ ነይሩ። ምሽ እቶም G15፣ G15 ምስ መን እንታይ እዩ ተገይሮም? ኦኬ፣ G15 ጥራሕ ዘይኮኑስ እዚኦም ኩሎም ኤርትራውያን ኣብ እስር ቤት ዘለዉ፣ ኦኬ፣ ድምፆም ዘውፅኡ፣ ኦኬ፣ ኣሲሩ ክወፅእ ንዝደለየ ከዓኒ ንስድራ ቤቶም 50,000 ክፈሉ እንዳተባህለ፣ እንታይ ዓይነት ሶሳይቲ፣ እንታይ ዓይነት ህዝቢ እዩ ከምዚ ገይሩ ድሕዞ? ንምንታይ? ካበይ ድመፀ እዩ እዚ? መን እዩ ሰዲድዎ? እዚ ክጣየቕ ዘለዎ እዩ። ኣነ ብኤ ወዲ መድሂን በራድ ኢለ። ብዙሓት ሰባት ኣዜብ ንምንታይ ስኽስ ከመይ ዛዕባ ሰብሲ ከምዚ ትብሊ ዶ ገለ መልታ ትብሉኒ። ኖ፣ ወዲ መድሂን በራድ መበልየይ ምክንያት ኣለኒ። ሎሚ ምፅአ ኣለኹ ደቂ ነጋውስ። ኦኬ፣ ዓበይቲ ዓዲ፣ ምሁራት ደቀባት ምልእቲ ዓዲ፣ ኦኬ፣ ኣሲርዎም። ነቲኦም ምሁራት ከዓ ኣደስኪልዎም። ኣነ ሕጂ ኤርትራ ከይድ ከለኹ ብዙሓት ዝደስከሉ ነይሮም፣ ከመይ ዝኣመሰሉ ሊቅ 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 ሰባት፣ ግን በቃ ብፍርሒ ተዋሒጦም በቶም ህውሁ ድብሉ ዘለዉ ሓለፍቲ ናቱ ድብሉ፣ እሳቶም ገለ ከይገብሮም ፈሪሖም ዝነብሩ ኣለዉ። ምክንያቱ ሓደ ዋላ ሓንቲ ክትገብር ኣይትኽና፣ ብሕልፊ እቲ ህዝቢ ድሕን ደይነቕሐ ዋላ እሳቶም ፈሊጦም ከሎ ዋላ ሓንቲ ክብል ይኮነ። ምክንያቱ እቲ ህዝቢ ሆ ኢሉ ከብሎም እዩ። ስለዚ ህዝቢ ክነቅሕ ክኽእል ኣለዎ። ኦኬ፣ እቲ ሕጂ እኮ ኣነ ዝኣምን እቲ ህዝቢ ነቂሑ እዩ። እቲ ደይደለየ ዘሎ እቲ ቅልውላው ናይ መንነት ዘለዎ እዩ። ብዙሓት እዮም ከዓ ተዋሊዶም። እዚ ክንደይ ዓመታት ቀሊል ኣይኮነን፣ ፀወታ ኣይኮነን። ብዙሕ ተወላሊዱ ሰብ። ብድኾነ ግን ኣበይ እሱ ናታቶም ኣነ ሰሪሐ ክኸውን ይኽእል እየ። ትድሕን ካፍትን ካፍትን ኮንካ ኣብ ናይ መደመር ከማን ንደመር ከማን ንእሽተይ ሰሪሐ ኣለኹ። ኣበይ ከም ትብል ኣይትፈልጥን ኢኻ። እንታይ ሽግር ፈጥረልካ እዩ። ስለዚ እዚ እቶም ሰላም ክትነብሩ ትደልዩ ክትሰርሕሉ ክትክእሉ ኣለኩም ይብል ደቂ ነጋውስ። ኦኬ፣ ዕፀ ፋርስ ዘርእዩ ሓረስቶት ዓዶም ከይጥቀሙሉ ብካልኦት ብኣዛብእ ክሕሎ ገይርዎ። ኦኬ፣ ሓደ ሓደ ቦታታት ሸቐጥ ይገብሩ እዮም። ምክንያቱ ኤርትራ ክስታይ እዮም ገይሮማ ደሎ፣ ከምዚ ሹቅ ናይ ኩሊት፣ ሹቅ ናይ ሰባት ኣስሪሕካ ትሸጥሞ ካልእ ክዋግኡ ሹቅ እዩ ኮይኑ ደሎ። እቲ ቦታ ከዓኒ ንኸምኡ ክኸውን መን እዩ ፈሪድዎ? ካበይ እዩ ተኣዚዝካ? ንምንታይ ኣይመስለንን እቶም ከምኡ ዝገብሩ ዕምቆት ናይ ፍልጠትም የብሎምን። ኣበደን ብፍጹም የብሎምን። እንታይ ይገብሩ ኣይፈልጡን እዮም። እዚ እቲ ሽግር ከዓ ምሁር ይቕተለኒ ዝበሃል ከዓ ኣብዚ እዩ። ብድኾነ ስርዓት ዘለዎ ህዝቢ ስርዓት ኣስኢኑ ኣብ ተጠንቀቕ ኣእትይዎ፣ ሰብ ከም ዘይከባበር ገይርዎ። ሕጂ ድሕን ኣብ ተጠንቀቕ ኣሎ ሰብ ከተኽበር ኣይትኽእልን ኢኻ። የብልካን፣ ዓቕሊ የብልካን። ኣብ ፍርሒ ኢኻ ዘለኻ። ተጠንቀቕ ድሕን ኮይኑ ወይ ከዓኒ ጠጠው ኢልካ ወይ ክትበኣስ ኢኻ ወይ ክትጎይ ኢኻ ወይ ፍሪዝ። ኣነ ቅድሚ ሕጂ ሰሪሐዮ ኣለኹ። ኦኬ፣ እቲ ሓንጎል ኣብ ተጠንቀቕ ድሕን ኣሎ። እንታይ ክበልዕ ሎም መዓልቲ? ሎም መዓልቲ መን እዩ መፂኡ ክኣስረኒ? ኣብዚ ኣብ ተጠንቀቕ ድሕን ኣለኻ፣ ንዝኾነ ኢኻ ክትናኸስ። ስለዚ እዚ ሰላም ተፈጢሩ ኣብ ኤርትራ ሰላም፣ ኤርትራ ሰላም ነይራ። ጥንቁቕ ሰብ፣ ስርዓት ዘለዎ ሰብ እዩ ነይሩ። ኦኬ፣ ሕጂ ግን ኣይኮነን፣ ሓሶት እዩ። ኦኬ፣ ኣብ ፍርሒ ስለ ዝነብር ሰብ፣ ሰብ ድሕን ደይ ኣለኻ ዋላ ሓንቲ ነገር ክፍጠር ኣይክእልን እዩ። ኤኒወይ፣ ኦኬ፣ መሬት ፃድቃናት፣ መሬት ፃድቃናት እዩ ነይሩ። ግን ብዙሓት ሰባት ነቲ መሬት ድቆንኡሉ ኣለዉ። እቶም ኣብኡ ድቕመጡ ዘለዉ ከይፈልጥዎ ድዮም? I don't think so። ኣይፈልጥዎን እዮም። ምክንያቱ መብዛሕትኦም ሕጂ ምፅኣት እዮም። ኦኬ፣ እቲ መሬት ከመይ ነይሩ ኣይፈልጥዎን እዮም። ኣብኡ እንታይ ይግበር ነይሩ ኣይፈልጥዎን እዮም። ኦኬ፣ ግን መሬት ፃድቃናት ነይሩ። ሕጂ ብመስዋእቲ፣ ኦኬ፣ ብመስዋእቲ ንመን እዮም ዝስውኡ ዘለዉ? ንመን እዮም እዘን ቨርጅን? ቨርጅን ማለት ወዲ ወዲ፣ ጓል ጓል ማለት እዩ። ክስታይ ደይለበሱ ቨርጅን። ሰብ ክመውት ከሎ፣ ኦኬ፣ ንመን ኢኻ እቲ መስዋእቲ ተቕርቦ ዘለኻ? ኤርትራን እዚ ንፈልጥ ኣለና ዲና? እዚ ነገር እዚ ኸ ኣሎ ድዩ? ዋላ ኣዜብ እሱ ኢላ ኢኹም ትብል ደላ? እዛ ዓለም ከመይ እያ ትካየድ? ክትስውእ ኣለካ ኣብዛ ዓለም ኣብቲ ላዕለ። ወዲ መድሂን በራድ ኣብዚ ዘለዎ ክጸንሕ ኣይክእልን እዩ። መስዋእቲ ድሕን ኣቕረበ ናይ ግዲ መስዋእቲ ክቐርብ ኣለዎ። ኦኬ፣ ምክንያቱ ኣብዚ ኣነ ኢለኩም እየ ቅድሚ ሕጂ ዓበይቲ ኩባንያታት ኣለዋ ነዛ ዓለም ዘካይድዋ። ንዕኦም ክትሰርሕ ክትክእል ኣለካ። እሱ ንኣሜሪካ ፀሪፉ ፓፐት ናታቶም እዩ፣ ሰራሕተኛ ናታቶም እዩ። ምክንያቱ እሳቶም ናይ ስዑድያ፣ እሱ ናይ ስዑድያ እስካላ እስካላ ኣሎ። ኦኬ፣ እሱ እግሪ እዩ። ኦኬ፣ ጥራሕ ንዓና እዩ ላዕሊ ኮይኑ ዝስማዕና። This is fact። ኦኬ፣ ሓደ ሓላፊ ኣብ ዓለም ሓላፊ ክኸውን ኣይኽእል ብደይ ፈቃዶም። ኣርባዕተ ነጥቢ። ክኸውን ከዓኒ፣ ኦኬ፣ ክስውእ ክኽእል ኣለዎ። ምክንያቱ ብዙሕ ነገር እዩ ዘሎ ደቂ ነጋውስ። ብዝኾነ፣ ኦኬ፣ ናይ መሬት ፃድቃናት ዘምፀ ዘረባ እንድያ ኣዛሪብኒ። መሬት ፃድቃናት ለዋሃት ብደምን ክፍኣትን መሊእዋ። መን እዩ ክርድኦ? 85% ኣይተምሃረን። ብጀካ ሚሊተሪ ምውጋእ፣ ሰብ ምቕታል፣ ህይወት ፈጣሪ ዝሃበካ ምሕላፍ። ኦኬ፣ ኩሎም ሓደ እዮም። ክስቶ ክመፁና እንዲዮም። እሶም ከማን ከምኡ ድኳን፣ ናይ ካልእ ከምኡ ድኳን ከዓ ድህብዎም እዮም። ኦኬ፣ ኦፐንሊ ይሕግዝዎም ኣለዉ ነቲኦም ካልኦት። ንገሊኦም ብምስጢር፣ ምክንያቱ እቲ ሰብ ከፍቅድ ስለ ዘይክእል። ያ፣ ምክንያቱ ኢዱ ተጠወየ ነይሩ ኤርትራዊ። እቶም ካልኦት ግን ኢዶም ስለ ተጠወዩ ኦፐንሊ ይሕገዙ ኣለዉ። ንኩሎም ግን ካምፓኒታት፣ እተን ካምፓኒታት ከዓ ኮምፒት ትገብራ እየን፣ ይወዳደራ እየን። ኦኬ፣ ኣነ ብኡ ከይትሞቱ ዝብለኩም። ኤኒወይ፣ 88% ኣይተምሃሩን። ሉል፣ ምክንያቱ እንተ ትምሃር ነይሩ እቲ ህዝቢ፣ እንተ ትፈልጥ ነይሩ፣ ሉል ትበሃል ነይራ ሃገርኩም፣ ሉል ኣበይ ኣላ? ዋ፣ እስኻ እንዲኻ ኮፍ ኢልካ ዝነበርካ፣ እንታይ ትገብር ነይርካ? ምስ ደቂ ሓወቦኻ ተሻሪሕካ ውግእ ንግበር እንዳበልካ። ዘይተምሃረ ግን እዚኣ ክብል ኣይክእልን እዩ። ኦኬ፣ ኣበይ ኣላ ኢሉና። ኦኬ፣ እንታይ ኢሉና? ትበሃል ነይራ፣ ኣበይ ኣላ? ናይ ስነ ስርዓት ዘለዎ ሰብ ኣይኮነን። ዋላ ናይ ዝተይተምሃረ ከምኡ ኣይብልን እዩ። እዚ ናይ ስነ ስርዓት ዘይብሉ፣ ስነ ስርዓት ዘይብሉ፣ ሓንሳእ ድሕን ብስነ ስርዓት ዘይዓበየ ተኽሊ ድሕን ብስነ ስርዓት ጌርካ ደይ ጎባጥ እያ ትኸውን። He's always ጎባጥ anyway. ኦኬ፣ ምኽንያቱ ኣብ ልዕሊ ኤርትራውያን ከምኡ ኣይግባእን። ብዝኾነ ንዓይ ዝሃበኒ ውክልና የለን ኢሉ። ስለዚ ንምንታይ ኢኹም ደኣ ሳፖርት ዝገብርዎ ዘለኹም? እሱ ነቲ ንግስነቱ ይሰርሕ ኣሎ። ንስኻትኩም እንታይ ኢኹም? ኣይፈልጠኩምን ኣይሓስበኩም እዩ እኮ። ኦኬ፣ እቶም ግርም ገበረ ትብሉ ዘለኹም፣ እንታይ ግርም ገበረ? ትንፋስ ሰብ ኣሕሊፈስ ግርም ገበረ? እህን ምህን የለን ድዩ? ክእለት ናይ እህን ምህን የለን? ኩሎም ሓደ እዮም። ንምንታይ ደይ ትሰርሑ? ነቲ ታሕቲ ሰብ ደሎ፣ እቲ ምስኪናይ ወሊዱ ደቁ ዝህብ ዘሎ፣ ንዑ ንምንቃሕ ሰብ ደይሰርሕ? ኣብ እህን ምህን። ብዝኾነ ሰብ ንኸይተኣማመን፣ ንሰብ ከዓኒ ንኸይተኣማመን ከፋፊሉ ብኣውራጃ ከፋፊልዎ። ግን ኣነ ድመስለኒ ከፋፊልዎ እንድዩ፣ ብዞባ ብገለ መልታት ኣብ ውሽጦም እንዳኣተዉ ናይ ሓደ ኣውራጃ ኩኑ፣ ናይ ሓደ ገለ ኩኑ፣ ናይ ሓደ ጎሎ ኩሎም ሓደ እዮም። ኦኬ፣ ናይቶም ጎረባብትና ኩኑ፣ ናቱ ኩኑ፣ ሓደ እዮም። ኣብ መስመሮም ሓደ እዮም። ኣብቲ ቦታ ክጸንሑ እዮም ዝደልዩ። መን ይነፍዕ፣ መን ኢንቨስት ይገብር፣ ኣብኡ ክጸንሕ እዩ እቲ ውድድሮም። ኦኬ፣ እቲ ምስኪን ሰብ ከዓኒ ይርዕመሎም ከይተረድኦ። ምኽንያቱ ስለ ዘይተማሃረ፣ ስለ ዘይፈልጥ፣ ስለ ዘይነቕሐ፣ ስለ ተዓቢጡ ስለ ዘሎ ብክፍኣት ግብርን ብገለ መለታን። ኦኬ፣ ስለዚ ኣነ ከማነይሲ ብዛዕባ ኣውራጃ እንታይ ኣሎ? ኣውራጃ ምሕደራ እንዲ እንታይ ኮይኑ ሰብ ብኣውራጃ ዋላ ዘይእከብ፣ ይተኣከብ፣ ይፋቐር፣ ይተኣማመን። ኦኬ፣ ሽዑ ነናትካ መሪፅካ ኣብ እንታይ ይበሃል? ሕጂ ከማነይ ብጣዕሚ ካብኡ ዝገደደ ድመፅእ ዘሎ። ነቲኦም ኩለን ዓድታት ከምኡ ገይሮም እንዲዮም ኣፍሪሶመን። The same style፣ ሓድሽ ነገር ኣይኮነን። ደይ ደቂ ዓዲ ኣእቲኻ ከም ደቂ ዓዲ ጌርካ ነቶም ደቂ ዓዲ ኣጥፊኻ ፍሪክሽን ምፍጣር። ኣብ ኩሉ ዓለም ከምኡ ይፍጠር ኣሎ። ዋላ ዓዲ እንግሊዝ ካልኣይ ውግእ ዓለም ብኸምኡ እዮም ከይዶም። እዞም ሕጂ ተወለዱ ደሎ ኣነ ቅድሚ ሕጂ ነጊረኩም እየ። ተረፍ መረፍ ናይ ውግእ ዝተሓዋወሱ ዓሌት እዮም። ብትሕትና ገይሮም ይነብሩ። ግን ደም ፈሲሱ ጌጋ፣ ጌጋ። ኤኒወይ፣ መሬት ወጻእተኛታት ዝኣትዉላ፣ ደቀባት ዝጠፍኡላ ኮይና። ውክልና ከምኣ ኮይና ኣላ፣ ውክልና ኣይሃብኩምንን ኢሉ ኸዓ። ኦኬ? ውክልና ኸዓ ኣይሃብኩምንን ኢሉ። ኦኬ? ብዙሕ፣ ብዙሕ ንዕቀታት ኣሎ። ኣነ that's why ወዲ መድሂን በራድ ዝብሎ። ኦኬ? ንሄለትልኩም ኣብዚ በራድ እዚኣ ኸዓ መለሊኽ ናይ ሜስ ወዲ መድሂን በራድ ዝብሎ ብኡ እዩ። ምኽንያቱ ሲ ስነ ስርዓት የብሉን። ሓላፊ እየ ክትብሎ ከማን ኣይትኽእልን። ኣይኮንኩን ኢሉ እዩ። ከምኡ ከይትብሉን ኢሉ እዩ። ነስተውዕል እንታይ ይብል ኣሎ እዚ ወዲ መድሂን በራድ። I don't know፣ ድሕሪ ሕጂ ከማን ብኡ ተሰሪሐ ወዲ መድሂን በራድ ተድኣ ኢለዮ፣ I don't know፣ የምክን ካልእ ሽም ይውፀሉ። That's why ወዲ መድሂን በራድ ኢለዮ። ኣብኡ ኮፍ ኢሉ ሲ ንኽንደይ ዓመት ሰብ እንዳቐተለ፣ ሰብ እንዳጥፈአ፣ ሰብ እንዳባሳበሰ፣ ሰብ እንዳውደቐ ሲ ንዓይ መዓስ ውክልና ሂብኩምኒ? ጽፍዒት እዩ ኣነ ዝብል። ብሕልፊ ነቶም ምስኡ ትነብሩ ትሰርሑ whatever ጽፍዒት እያ። ነቲ እስኻ፣ እስኻ፣ እስኻ ትብሎ ጽፍዒት እያ። ግን ኩሉ ግዜ ባርያ፣ ባርያ እዩ። ባርያ፣ ባርያ እዩ። ብዝኾነ፣ ኦኬ፣ ምኽንያቱ ባርያ፣ ባርያ መበለይ ድሕን ሓደ ባርያ ኮይኑ ሰር ከይሓርቕ ጥራሕ እዩ ደድሕሪ ሰር፣ ሰር፣ ሰር ድብል። ከምኡ ኢኻ ድረ ደሎ። Oh my goodness። ዓድኹም ክምለሱ፣ እወ፣ ከማን ይበል፣ ኣይግድሾን እዩ። ዓድኹም ክትምለሱ ዲኹም 40,000 ሒዝኩም ምፁ። ኦኬ፣ ኣብ ውግእ እንተ ኣእትዩ ዋጋ ይደልየሎም። ሽዑ ገይርዋ፣ ኮላሊቲ ናውቲ ናይ ሰብ፣ ኮላሊቲ ይሸጡ። ኦኬ፣ እዚ ሲ ከመይ ዓይነት ሓላፊ ክትብሎ ኣይትኽእልን ኢኻ። ኦኬ፣ ከመይ ዓይነት ፍጡር እዩ እዚ? ከመይ ዓይነት ፍጡር እዩ? ኣበይ ክወስዳ ደልዩ ዘሎ ንኤርትራ? ማለት ኣበይ ከብፅሓ ደልዩ ዘሎ? ክትውሰድ ኤርትራ ኣይትኽእልን እያ። ኤርትራ ኣብኡ ክትህሉ እያ። እቲ ሰብ ከማነይ ኣይጠፍእን እዩ መሲልዎ ደኣ እምበር። ኦኬ፣ ግን እቲ ደረጃ እንድዩ ከምዚ ንቆልዓ ምሽ ተምህሮ ተምህሮ ደረጃ ንኤርትራስ ኣበይ ኣንፈት እዩ ከብፅሓ ደልዩ ዘሎ? እንታይ እዩ ከገብራ ደልዩ ዘሎ? እንታይ ዓይነት ናይ ሜንታል ሰት ኣበይ እዩ ከብፅሖ ደልዩ ዘሎ ነቲ ህዝቢ? ኦኬ፣ እቲ ምቅላል፣ ተስፋ ምቑራፅ፣ እዚ ኩሉ ዓድኻ ፀሊእካ ምኽያድ ገለ እሱ ኣብፂሕዎ ኣሎ። ኣበይ እዩ ከብፅሓ ደልዩ ዘሎ? እሱ ንዓይ እንታይ ይበሃል ኮይኑኒ ዘሎ? ምኽንያቱ ንሱ ክኸይድ እዩ። ኦኬ፣ እቲ ሰልዲ ከዓኒ መን እዮም ድወስዶ ኣይፈልጥን እዩ። እሱ ክኸይድ እዩ። ደቂ ክኸዱ እዮም፣ ሰበይቲ ክትከ፣ ኩሎም ክኸዱ እዮም። ዋላ ኩሎም እቶም ኣብኡ ዘለዉ እንዳ ባሊቃ ክኸዱ እዮም። ኦኬ፣ ዋላ እቶም ደቆም ከማን ክኸዱ እዮም። እንታይ ገዲፎም እዮም ዝኸዱ ዘለዉ? እንዳተሸቑረሩ ክነብሩ ፌር እዩ? ጽቡቕ እዩ ከምኡ? ጽቡቕ ኣይኮነን። ሰብኣይ ክሕገዝ ክኽእል ኣሎ። ወዲ መድሂን በራ ዘበለኒ ንሱ እዩ ማለት እዩ። ኦኬ፣ ንነብሱ ይሓሰበ፣ ንውላዱ ከማን ኣይሓሰበን። ብዝኾነ እዚኣ ትሰርሓላ ዳ? ኦኬ፣ ቀልጢፈ ሕጂ ንጀምር፣ ንደምር፣ እዚ ንደምር ከዓኒ፣ ኦኬ፣ ኣይሃብኩም፣ እንታይ እዩ ድበለና? ኣይሃብኩምንን ኢሉና፣ ኣይሃብኩምንን ኢሉና። ስለ ኣይሃብኩምንን ድበለ፣ በዚ ኸማንሲ ሕጊ ናይ እንዳባ ስለ ደፍረሰ፣ ኦኬ፣ ዕርፊ ከይሓዘ ክወፅእ ክኽእል ኣለዎ ካብ ኤርትራ። ክወፅእ ክኽእል ኣለዎ። ፀወታ ኣይኮነን። እሱን ስድራ ቤትን ክወፅእ ኣሎ ዕርፊ። ምኽንያቱ ንዕቀት ኣብ ህዝቢ ኤርትራ እሱ እዩ። እቲ ሕጊ እንዳባ ከምኡ እዩ ድብል። ዝኾነ ሰብ መፅዩ ክቕመጥ ይኽእል እዩ። ዜጋዊ ክትከውን ትኽእል ኢኻ። ንወዲ መሬትን ንመሬት ኤርትራ ነቲ ወደባት ደካፍአ ወይ ደቃለለ ወይ ስርዓቶም ዝጠሓሰ ዕርፊ ከየልዓለ ኣውፅዎ እዩ ዝብል። እዚ ኩሎም ኤርትራ ሕጎም ዝሰማምዑ ኣብዚ ኩሎም። ኦኬ፣ ስለዚ ቦታ የብሉን። ድሕን ኣሕዲርኩሞ፣ ሕጊ ውፂኹም ከዓኒ ንስኻትኩም ከማነይ ክትጥየቁ ክትክእሉ ኣለኹም። ኣነ እዚ መሰጅ እዚ ንኤርትራውያን እየ ዝሰደሎም ዘለኹ፣ ዝገድፈሎም ዘለኹ። ዋላ ንውሉድ ወለዶኹም፣ ዋላ ድሕሪ 100 ዓመት ዝመፅእ ቆልዓ የልዕሎ ነዚ። ካብቲ ዝሰት ዝተገበረ፣ ካብዚ ዝሰት ዝተገበረ ኦን ክኸውን እዩ። ከምኡ እዩ ላይፍ ዝነብር፣ ከምኡ እዩ ሰብ ዝነብር። ኦኬ፣ ኣይ ሆፕ ትርድኡኒ ክትህልዉ። ኦኬ፣ ንደመር ኢሉ ቃል ኪዳን ኣትዩ። ኦኬ፣ እንታይ እታ ቃል ኪዳን? እታ ቃል ኪዳን ኣነ ሲምቦሊዝም ኢለኩም ቅድሚ ሕጂ ገሊፀ ነይረ። ሲምቦሊዝም ማለት ሓበሬታ ማለት እዩ። ሓደ ኣረጊት ሰብኣይ ምስ ሓደ መንእሰይ ንእሽተይ ቆልዓ ቃል ኪዳን ክብል ከሎ ናቱ ሲምቦሊዝም ኣብ ዓለም ኣለዎ። ኦኬ፣ ዓቢ ሰብኣይ ንእሽተይ ወዲ፣ ኦኬ፣ ብጣዕሚ ጽቡቕ ኣይኮነን። ኦኬ፣ እሱ ሓደ ነብሱ ዝኸኣለ ሓደ ኣብ ዓለም ከይዱ ኣሎ። ኩሉ ማኒፌስት ዝግበር ከዓኒ ኣብ ናትና ቦታ እዩ ማኒፌስት። ሓደ ነገር ድሕን ጌርካዮ ኣብ ኩሉ ይብል። ኤኒወይ ይገብርዎ እንድዮም፣ ምስ ቆልዑ ትኸዱ እንድዮም። ግን ኣብ ኣፍሪቃ ኣብ ናይ ጸሊም መሬት ከምኡ ክትገብር ግን ዝያዳ ኢፌክት ኣለዎ፣ ዝያዳ ኢፌክት ኣለዎ። ኤኒወይ፣ ኦኬ፣ ቃል ኪዳን ኣትዩ ምስ ንእሽተይ ወዲ። ኦኬ፣ እዚ ቀለስቲ ኣለዎ። ኦፍ ኮርስ ትርጉም ኣለዎ። ምኽንያቱ ከምኣ ናይ ግድን ክሰኣል ኣለዎ። ናይ ግድን ከምኣ ክሰኣል ኣለዎ። ሓደ መስዋእቲ ከቕርብ ኣለዎ። ኦኬ፣ ሂሚሊየት ክኸውና፣ ክቃለል ክኽእል ኣለዎ። ክቃለል ማለት ሕጂ እዚ ደይግብኦ እዩ። ደይግብኦ ነገራት ክገብር ኣለዎ። ሰለስተ ዲና ኣርባዕተ ሓደ መዓልቲ ሒዘልኩም ክመጽእ ሕጂ ክዝክሮ ኣይከኣልኩን። ኣብቲ ናታቶም ዓለም ድሕን ኣቲኻ፣ ኦኬ፣ ላዕሊ ክትበጽሕ ድሕን ደሊኻ፣ ኣብኡ ክትብል ድሕን ኢኻ፣ ስጋዕ ደቆም ዝስውኡ ድዮም ዝስውኡ በራራራራ ኣሎ። እዚ ግን ኣሽሓት መንእሰያት ስለ ዝስውኡ ደሎ፣ ኢትስ ኦኬ። ጌና ይቀረብዎን ኣሎ። ግን ሂሚሊየት ክኸውን ኣለዎ። ክቃለል ማለት ሲ ሰብ ከለልዮ ክቃለል ኣለዎ። ሓቂ ክኸውን ኣለዎ ከዓኒ። ኦኬ፣ ንሰብ ኣብ ገጹ ክዛረቦ ክኽእል ኣለዎ። ይገብሮ እዩ። ፈቲ ይኮነን። ጸቕጢ ኣሎ። ናይ ግድን ክዛረብ ኣለዎ። ከመይ ገይሩ እዩ ከምዚ ድብል ገለ መልታት ጸቕጢ ኣሎ። ኣነ ይርዳእኒ እዩ። ምኽንያቱ እቲ ነገር ንሳቶም ዝደልይዎ ክትገብር ተደኣ ኾንካ በቲ ናታቶም ሃሂልካ ንገሮም፣ ተቓለል፣ ብዙሕ ነገራት ኣለዎ ክገብርዎ ዝግብኦም። እቲ ሲምቦሊዝም ከዓኒ ጽቡቕ ሳይን ኣይኮነን። ዓረጊ ሰብኣይ ምስ ተራእዩ ይፈልጥን እዩ ወዲ ንወዲ ቃል ኪዳን ክብለሉ ኣብቲ ሃገር። ኦኬ፣ ሕጂ ተቐይርና ኣለና እንዶ። ኦን ቶፕ ኦፍ ኢት ዓቢ ሰብኣይ ንንእሽተይ፣ ኣይመስለንን፣ ልሙድ ኣይኮነን። ንዓይ ሽግር የብለይን፣ ምኽንያቱ ስለ ዝፈልጥ ኣነ እንታይ እዩ ማቴሪያል ወርልድ። ኦኬ፣ ግን ኣብቲ ዘለናዮ ሰዓት፣ ኣብቲ ዘለናዮ ህዝቢ ሓንጎል ኣይግባእን እዩ፣ ጌጋ እዩ። ምኽንያቱ ንነዊሕ ግዜ ክትከይድ ከከም ድለዩ ሰብ ክትርጉማ እዩ። ግን እሱ ፓፐት ምዃኑ፣ ናታቶም ልኡኽ CIA ምዃኑ፣ ካብ ብንእሽትኡ ማለት እዩ፣ ካብ መንእሰይ ተምሃራይ ከሎ ተላኢኹ ድመፀ ግሪድ ስለ ዝኾነ መራሒ ክኸውን፣ እንደገና ሕጂ እታ ቃል ኪዳን ከኣ ኣመሓላሊፉ ኣሎ። ግን ኣበይ ከም ዘሎ ፈሊጥና ኣለና። እኔ ብዙሕ ነገራት እዩ ብድሕሪኡ እዩ ዘሎ። ኦኬ፣ ብዙሕ ነገራት እዩ። ንሱ ቃል ኪዳን ክኣቱ ከሎ፣ ምኽንያቱ ንሱ ኢንፎርሜሽን ካብ ማእከል ኢንፎርሜሽን የውፃእ ይህቦ ነይሩ፣ እቲ ቃል ኪዳን ዝገበረሉ። ኦኬ፣ ኣብቲ ናቱ ቦታ ከሎ ኢንፎርሜሽን ንዕኡ ይህቦ ነይሩ። ንምንታይ? ሓደ ስለ ዝኾኑ። ኦኬ፣ ናይ ፍቅሪ ኖቤል ፕራይስ ከዓኒ ንዑ ተባሂሎም እዮም። ምኽንያቱ እሱ ከዓ ክትወሃብ ከዓ ኣለካ። ኣይወሰዶን። ምኽንያቱ ንሕና ኦልሬዲ ኤርትራ ፈሊጥዎ ኣሎ። ኤርትራ ኦልሬዲ ፈሊጥዎ ኣሎ። ኦኬ፣ ግን ውሑዳት ሰባት ግን ይታለሉ። ብዝኾነ ሕጂ ከይንውሓልኩም ደቂ ነጋውስ፣ የማነ ተክለ ገርግሽ ዝበሃል ኢሳያስ ናይ ኢትዮጵያ፣ ኦኬ፣ እስኪ ናይ ኢትዮጵያ ስለያ እዩ ይብሎ እዩ። ኦኬ፣ ናይ 75 ተጋዳላይ እዩ። ኦኬ፣ ነዚ ኣነ ዝበልክዎ ናይ ብሓቂ ምዃኑ ረፈረንስ ምሽ ፅቡቕ እዩ። ረፈረንስ ማለት እዩ፣ ብዙሕ ረፈረንስ እዩ ዘለኒ፣ እዚ ክህበኩም ማለት እዩ። ኦኬ፣ ብ1972 ጴጥሮስ ሰሎሙን ንኢሳያስ ኣብ የመን ንፔሩድ ክኸይድ ገዲፋቶ፣ እታ ፍላይት ምስ ከደት ብናይ ኢትዮጵያ ኤርላይን ገይሩ ኸይዱ። ድሕን ተጋዳላይ ቋንቋ ኣንጻር ኢትዮጵያ ከመይ ጌርካ ናይ ኢትዮጵያ ኤርላይን ተሳኢልካ ትኸይድ? ከማን ከማን ኣይከውንን እዩ፣ ብፍጹም ኣይከውንን እዩ። ብዙሕ ነገራት ኣሎ ን doesn't add። Anyway፣ ኣነ ንዓይ ኖርማል እዩ፣ ምክንያቱ ከምኡ ክበሃል CIA እዩ፣ ልኡኽ እዩ ናይ ሃይለ ስላሴ ክበሃል ስለ ዝብል ንዓይ ወላ ሓንቲ፣ ግን ስቲል ወላ ሓንቲ። ኦኬ፣ ግን እቲ ረፈረንስ ክትፈልጥዎ፣ እዚ ኩሉ ክፍኣት ግብሪ፣ እዚ ኩሉ ንዕቀት፣ እዚ ኩሉ ገለ ተማሃራይ እዩ ምስኪናይ። እቲ ግዜኡ ከዓ ይጥቀመሉ ኣለዎ። ፈርስት ክላስ ኢንፎርሜሽን እዩ ከዓ ድመፆ፣ ማይ ዘይጠዓመ ኢንፎርሜሽን። እንታይ ይግበር ኣሎ፣ ከመይ ጌርካ እንታይ ትገብር፣ ናይቲ ውሽጢ እቶም ኮራኹር ኣለዎ ናይ ባሊቃ፣ ኦኬ፣ ናይ ደገ ዝህብዎ ከዓ ኣለዎ። ሽግር የብሉን ወዲ መድሂን በራድ። ኦኬ፣ ስለዚ እሱ ማለት እዩ። መስፍን ሓጎስ ይብል ከዓኒ ባህርያቱ ተቐያያራ እዩ። ኢሳያስ ባህርያቱ ተቐያያራ እዩ። እሱ ክፍልጥዎ ይኽእሉን እዮም፣ ምክንያቱ እዚ ሰብኣይ እዚ ሰትል ኣይኮነን። ምክንያቱ ካብ ውሽጢ ይኮነን ንሓደ ነገር ኣሚኑ ዝሰርሕ፣ ልኡኽ ስለ ዝኾነ ዲፐንድ ከምቲ ተለኣኾ እዩ። ፅቡቅ ተተልኢኾምሉ። ሶ እዚ ዓይነት እዚ ኣሎ። እሱ ከዓ ምስኡ መጋድልቱ ዝነበረ እዩ። ኦኬ፣ መፈንቀለ መንግስቲ ክገብሩ ደልዮም ይብል። ኦኬ፣ ኣብ ርእሲ ካሲ እዚ ኩሉ ካቲቦ ካቲቦ ከሎሲ ንዓይ መፈንቀለ መንግስቲ ክገብሩ ደልዮም ኤርትራውያን ይግበሩ። So what? ዓዶም እንድዩ። ስኻ ከማነይ ካብ ካልእ መፂኻ ሰብ ተጥፍእ ኣለኻ። እሳቶም ዓዶም መሬቶም ደቀባት እንድዮም፣ ድሌቶም ይግበሩ። መን ኢኻ ንስኻ? So what? መልሲ ናታ so what እየ ካባይ። ኦኬ፣ ነቲ ከምኡ ዝበለ፣ ነቲ ከምኡ ዝርድኦ ከዓኒ so what ኢሉ ኣለኹ ኣዜብ። ኦኬ፣ ጥዕና የብሉን። ቀይሕ እንታይ እዩ ዝኸድብ ዘለኹም? Anyway፣ ተስፋይ ተምነዎ ዝበሃል ቦርዱ ኢልዎ እዩ። ከምዚ ኣነ ዝብሎ ዘለኹ ልኡኽ ከም ዝኾነ። ወዲ ጆርጆ ዝበሃል ኤርትራ ከም ዝኣቱ ዝነበረ፣ ኦኬ፣ ኤርትራውያን ሽዑ ክኣትዉ ዝግብኦም ዝነበረ እሱ ኣትዩ ሜሱን ምግብን በሊዑ ይወፅእ ነይሩ። መሳኪን ኤርትራውያን እንታይ ድኸውን ዘሎ እንዳበለ ካቲቮ፣ ብጣዕሚ ካቲቮ እዩ። ካቲቮ፣ ኣነ ካቲቮ ኢለ ፅውዕኒ። ሕጂ ክገላገል ኣለኒ ነብሰይ ክሕሸኒ ምኣታ፣ ግን ወዲ መድሂን በራድ መበለየስ ብዙሕ ነገር ኣለኒ ማለት እዩ። ኦኬ፣ ጥዕና የብሉን። ቀይሕ ምንፃፍ፣ ጥዕና የብሉን። ኦኬ፣ ኣነ ነጊሮኩም እየ ጥዕና ከም ዘይብሉ። ቀይሕ መስመር፣ እቲ ቀይሕ ምንፃፍ ምሽ ሓሊፍዎ ከይዱ። ኦኬ፣ ጥራሕሲ ኣብኡ ከሎ ሰብ እዮም ድብሉ ዘለዉ። ኣብኡ ከለዉ ስኳድ ዝብል ፊልም ረኣዩ ፕሊዝ። ኦኬ፣ ንእሽተይ ኣይድያ ክህበኩም ናይ ኤርትራ ከመይ ከም ዘላ። እታ ፊልም ድሕን ሪኢኹማ ፅብቕቲ እያ ኢለ ይኣምን። ኤርትራውያን ክውድእ ዝመፅእ፣ ንኤርትራን ክውድእ ዝመፀ ግን ቴክኖሎጂ ኣይሓገዙ እየ። ንኤርትራን ክውድእ ኢሉ ዝመፀ፣ ኣክቹዋሊ ኣነ ዝመስለኒ ኣንፈት ኤርትራውያን ምስ ተለዓሉ፣ እትዮም መንእሰያት ናይ ብሓቂ በላሕቲ እዮም ነይሮም። ምስ ተለዓሉ ንኢትዮጵያ ካብ ኤርትራ ውፅኦም ዓዶም ክሕዙ ጠጠው ከብሎም ስለ ዘይከኣሉ ጥራሕ ከምኡ ስሚ ዝገብሩ፣ ኣንፈቶም ደስሕቱ ብዙሓት ሰዲዶም። ርእሲ ከዓ ካብ ሓደ ኤርያ እዩ ከዓኒ። እዚ ፋክት እዩ። ዋላ ሓንቲ ክሰርሕሉ ኣለዎም፣ ክገላገሉ ካብዚ ክሰርሕሉ ኣለዎም። ምክንያቱ ኣነ ክፉእ እንዳገበረኒ ሓወይ ኢልካ ክሓፉ ኣይክእልን እየ። እዚ ነገር እዚ ክፀሪ ክኽእል ኣለዎ። ኦኬ፣ እዚኣቶም መፂኦም ብዙሕ ክፍኣት ግብሪ ኣብ ኤርትራ ገይሮም እዮም፣ ኣብ ሙሉእ ኤርትራ። ታሕት መታሕት ክትብሉ ዋላ ኣብ ኩሉ መዓት ክፍኣት ገይሮም፣ ኣብኡ ተዋሊዶም፣ ምስጢር ፈሊጦም፣ ኣንፈቶም ኣስሒቶም እዮም። ዋይ? ምክንያቱ ንሳቶም ከዓኒ ክስምዑ ስለ ዝደለዩ፣ ንሳቶም ንገዛእ ርእሶም ኣብቲ ዓዶም ከም ካልኣይ ሲቲዝን ኮይኖም ስለ ዝነበሩ። ብላዕሊ ኩሉ ግዜ ሓደ ነገር ከም ዘሎ ክንፈልጥ ክንክእል ኣለና። ንምንታይ እቲ ሰብ ብሰላም ክነብር ድሕን ኮይኑ ሰብ ከይፈርሐ ክዛረብ ክኽእል ኣለዎ። ከምዚ ስለ ዝኾነ ከምዚ ተኾይኑ፣ ከምዚ ስለ ዝወረደ ከምዚ ሽግር ኣይኮነን ኩሉ። ኤኒወይ፣ እሱ እንታይ ኢልኩም? ጌም እዩ ኢልኩም? ኢሉዥን እዩ። ኦኬ፣ ኩሉ ነገር ኢሉዥን እንድዩ። ሕጂ ኣብቲ ዘለናዮ ክንብል ግን ሰብ ከመይ ገይሩ ብሰላም ከም ዝነብር ክንፈልጥ ክንክእል ኣለና። ናይ ኣዛብእ ክብሕጡና ኣይንብል። ብሕልፊ እቲ ታሕቲ ዘሎ ድኻ ዘሎ ህዝቢ፣ ዘይተማሃረ፣ ክበልዕ ዘይክእል፣ ኣብ ዝኾነ ኣብ ኩሉ ኢስት ኣፍሪቃ ሓደ ብሓደ ሰባት እዮም ዲስትራክሽን ፈጢሮም ዘለዉ። ንምንታይ ኣብኡ ኮፍ ክብሉ ሓቆም እዮም። መን ኣሎ ድሌትካ ሰዓት ኣብ ድሌትካ ዓዲ ትኸይድ፣ ድሌትካ ደቅኻ ተምህር፣ ብዶላራት ሻሕሻሕሻሕሻሕ ተብል ትፃወት? መን ኣሎ ከምኡ ክገብር ዘይደሊ? ብዙሓት፣ ኣነ ይደሊን እየ፣ ግን ብዙሓት ሰባት ኣለዉ ከምኡ ክገብሩ ዝደሊ። ኦኬ፣ ስለዚ ምክንያቱ ገንዘብ ሽግር እዩ። ኦኬ፣ ብሕልፊ ድሕን ፅምኣት ናይ ገንዘብ ኣለካ፣ ኦኬ፣ ፅምኣት ናይ ገለ ነገር ኣለካ፣ ሳቲስፋይድ ውሽጥኻ ዕጉብ ድሕን ደይኮንካ ኣብ ከምኡታት ብቐሊሉ ኢኻ። ትምህርቲ ድሕን ደይብልካ ኸ መን ኢሉ 88 ፐርሰንት ኣይተምሃሮን? ኦኬ፣ ድሕን ትምህርቲ ዘይብልካ ኸ ዝኾነ ነገር ከብለካ ስለ ዝኽእል። ኤኒዌይ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ግበርዎ፣ ሰሩ ጠፊኤኩም ቀንየ። ሓድሽ ነገር እንታይ ኣሎ? ሓድሽ ነገር ብጣዕሚ ፅቡቅ ኣሎ። እዚ ነጊረኩም እንዲ ከምዚ ከም ድኸውን። ኦኬ፣ ኣይትሞቱ፣ ቀሪብና ኢና። ብዙሕ ነገራት ክቀያየር እሱ ኢሉ ኣብኡ ፍሪዝ ኮይኑ ዝፀንሐ የለን። What goes up must come down ይብልዎ። ዝኾነ ነገር ላዕሊ ከይዱ ናይ ግድን ግራቪቲ ኣሎ ክምለስ እዩ። ዝኾነ ነገር ከዓኒ ድሕን ተቢሉ ኣብኡ ክፀንሕ ኣይክእልን እዩ። ምክንያቱ እቲ ሽጣራ ሰብ ስለ ዝግጥሞ ኣልተኸላ ይኣኽለካ ይበሃል እዩ። ኣብኡታት በፂሕና ዘለና ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። እንታይ ኢሉ ሓድሽ ነገር ከዓኒ ሕጂ ናብ ሓድሽ ዓመት ኢና ንኸይድ ዘለና። ብዙሕ ቪድዮታት ከውፅእ ሓሲበ ነይረ፣ ኣጋጣሚ ኣየውፃኹን፣ ግን ከውፅእ እየ። ኦኬ፣ ብዙሕ ድበሃል ኣለኒ ደቂ ነጋውስ፣ ንዓኻትኩም እፈትወኩም እየ። ከዓኒ ሸር ግበሮ ብሓንሳብ ክንዓቢ። እዚ ከዓኒ ነቶም ድሕምመኩም ኣይሕመምኩም። ኦኬ፣ እሱ ሰርሑ ይሰርሕ ኣሎ፣ እስኻ እንታይ ትገብር ኣለኺ? ኣነ ስራሕ ይሰርሕ ኣለኹ፣ ኣነ ንህዝበይ የንቅሕ ኣለኹ። ኦኬ፣ ሰብ ክፈልጦ ዘለዎ ክፈልጦ ኣለዎ ኢለ ድዛረብ ዘለኹ። ካብ ኔጋቲቭ ምሕሳብ። ኦኬ፣ ወዲ መድሂን በራድ እቲ ዝገብሮ ዘሎ ኣብኡ ኮይኑ ናይ ቢል፣ ናይ ኤሌክትሪክ፣ ናይ መሟሞቒ፣ ናይ ልቸ፣ ናይ ሞባይል፣ ናይ ክዳን፣ ናይ ብልዒ ከይተጨነቐ ኣብኡ ኮይኑ ገንዘብ እንዳቐመጠ ኣብኡ ኮይኑ ንደቁ እስታቤነ፣ እቶም ካልኦት እንዳተወግኡ እስታቤነ ኣሎ። ኣነ ኸ ኣብዚ እንታይ እዩ ኢልካ ክትሓስብ ክትክእል ኣለኻ። ኣነ ኸ እንታይ እየ ኣብዚ እንታይ የእትወኒ ኢልካ ክትሓስብ ክትክእል ኣለካ። እሱ ሉሶ ነይሩ ክንደይ ዓመት ሉሶ፣ ፈርስት ክላስ ይበልዕ፣ ፈርስት ክላስ ይሰቲ፣ ፈርስት ክላስ ብድሌት ይገብር። ኦኬ፣ እሱን ስድራ ቤትን ሉስ ከምኣቶም ከኣቶም ናይ ካልእ ናይ ባሊቃ። ኦኬ፣ ንስኻ ኸ ኣይከሰርናን እኮ ኢሉ እዩ። ዓደይ ከይትብል ዓድብ ኣላ። ኦኬ፣ ኣይከሰርናን ከ ኢሉ እዩ። ሓላፍነት ኣይሃብኩምን ኢሉ እዩ። ብዙሕ ዘረባታት ተዛሪቢ። ዳስ ዋይ ወዲ መድሂን በራድ ኢሉ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም። ኣዘይ ቢዕብዮ ቻው።